ሰላም ሰላም ክቡራት ተኸታተልትና፣ ኣብ ዘለኹሞ ሰላም ኣምላኽ ይብዝሓልኩም እናበልና፣ ሎሚ ድማ ብሓድሽ መደብ መጺናኩም ኣለና። ቅድሚ ናብቲ መደብ ምኻድና ግን ነዚ ቻናል እዚ ሓደሽቲ ዝኾንኩም ሳብስክራይብ፣ ላይክ ምግባር ኣይትርስዑ። Let's go። ሞባይልና ኣብ ውሑድ ደቓይቕ ክትመልኣልና ኢና ንደሊ። ናይ ሎሚ መደብና ድማ ከመይ ጌርና ሞባይልና ኣብ ውሑድ ደቓይቕ ፉል ቻርጅ ከም ትብል ንገብራ እዩ ክኸውን። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ሰናይ ምክትታል። መጀመርያ ናብ ሴቲንግ ኢና ንኣቱ። ሕጂ ናብ ሴቲንግ ሕጂ ክንኣቱ ኢና። ሴቲንግ ኣብዚ ኣለና፣ ኣብዚ ኣለና ሴቲንግ። ሕጂ ናብ ሴቲንግ ክንኣቱ ኢና። ናብ ሴቲንግ ምስ ኣተና ሕጂ ናይቲ ዝደለናዮ ፋስት ባተሪ ኢና ደሊና ዘለና። ሕጂ ፋስት ቻርጂንግ፣ ከመይ ጌርና ፋስት ቻርጅ ንገብር ኢና ክንርኢ ደሊና ዘለና። ንዕኡ ክንኣቱ ድማ ባተሪ ኤንድ ዲቫይስ ኬር ዝብል ኣሎ ኣብ ሴቲንግ። ነዚ ስክሮል ምስ ገበርናዮ ኣብዚ ኣለና ባተሪ ኤንድ ዲቫይስ ኬር ዝብል ኣሎ። ባተሪ ኤንድ ዲቫይስ ኬር ዝብል ዘሎ ሕጂ ናብኡ ክንኣቱ ኢና። ናብኡ ምስ ኣተና ሕጂ ዝተፈላለዩ ነገራት ከርእየና እዩ። ኣብታ ናይ መጀመርያ ባተሪ ኣላ፣ ኣብዚኣ ባተሪ ኣለህና፣ ኣብዚኣ ድማ ስቶሬጅ ኣለህና፣ ኣብዚኣ ድማ ሜሞሪ ኣለህና። እዘን ሰለስተ ሕጂ እንታይ እየን? ባተሪ ከም ንፈልጦ ናይ ባተሪ ዲቴል ዘርእየና ኮይኑ፣ ከም ንኣብነት ፋስት ቻርጅ ንገብረሉ ኮይኑ፣ ብዛዕባ ስቶሬጅ ድማ ከመይ ሞባይልና ክንደይ ዓቕሚ ትሕዝ ዘሎ ማለት እዩ። ሜሞሪ ድማ ራም፣ ናይ ሞባይልና ራም ከመይ ጌርና ክንፈልጦ። በዚ ኣጋጣሚ ሕጂ ሞባይልና ክንገዝኣ ከለና ክንደይ ራም ከም ዝኾነት ንፈልጠላ ኣበይ ኮይና ኢና? ኣብ ባተሪ ኤንድ ዲቫይስ ኬር ዝብል ዘሎ ማለት እዩ። ሕጂ ድማ እታ ቀንዲ ተድልየና ዘላ እንታይ እያ? ባተሪ ትብል ዘላ እያ ማለት እዩ። ናብ ባተሪ ሕጂ ክንኣቱ ኢና። ብዛዕባ ባተሪ ሕጂ ኣብዚ ዲተይል የርእየና። እቶም ንጥቀመሎም ሕጂ ንኣብነት ከም በዓል ዩቲዩብ ዘሎ ክንደይ ፐርሰንት ናይ ባተሪና ከም ዝበልዑና ኣብዚ የርእየና ኣሎ። ኣብዚ ሕጂ ንሕና ዝደለናዮ ግን ፋስት ቻርጂንግ ዝብል ዘሎ ስለ ዝኾነ ሞር ባተሪ ሴቲንግ ዝብል ኣሎ ታሕቲ፣ ሞር ባተሪ ሴቲንግ ዝብል ኣሎ። ሕጂ ንሕና ዝደለናዮ ፋስት ቻርጂንግ፣ ሕጂ ከመይ ጌርና ሞባይልና ኣብ ቅልጡፍ ሰዓታት ቻርጅ ክትገብረልና ንኽእል፣ ከመይ ጌርና ቀልጢፍና ቻርጅ ክትገብረልና ኣብ ሓደ ሰዓታት፣ ወይ ድማ ሕጂ ቅድሚ ሕጂ ኣብ 2 ሰዓት ትመልእ እንተነይራ፣ ሕጂ ብ30 ፐርሰንት ካብቲ ዝነበረቶ ብ30 ፐርሰንት ሚኒማይዝ ጌራ ክሳብ ሓደን ፈረቓን ወይ ድማ ኣብ ሓደ ሰዓት እውን ክኸውን ይኽእል እዩ። ፋስት ቻርጂንግ ትብል ዘላ ሕጂ ነዚኣ ኦን ክንገብራ ኢና። ኦን ክንገብራ ኢና። ሕጂ ድማ ዘለና ኩሉ ድና ኢሉና ሞባይልና ቻርጅ ክንገብረላ ከለና ንሓንቲ ደቂቕ ወይ ድማ ዝተፈላለዩ ከም ናይቲ ሞባይል ዓቕሚ ከምኡ ገይሩ ሰርሓልና እዩ ማለት እዩ። ሕጂ ድማ ሞባይልና ኣብ ውሑድ ደቓይቕ ፉል ቻርጅ ክትገብረልና ትኽእል እያ ማለት እዩ። ስለ ምክትታልኩም ኣዝየ የመስግን። ክሳብ እታ ካልኣይቲ መደብ ሒዝናልኩም ንመጽእ ድማ ብሰላም የጽንሓና። እዛ ቪድዮ ደስ እንተኢላኩም ድማ ላይክ፣ ሼር ምግባር ኣይትርስዑ። ሰላም።